عميق تاريخ اللو زمريت برقز كتحسبو رزين كسمعو طعوي كبرو ازنخا اي خلون يدن سوتراي كل نقراب نقفا كبيد حبوئن زي هاسسن مقدلو أسر جيقنا أبلعلت الزبان وطيخات ريو بوتان أوشتي كرسيس أن حكا ميسترن تغنسيلو زي ودا مصحف تأمراتي خطبن تتبع كاوسن ناوسن تدعات أميت كايو كمن دغنا نناي محسابا أمروخا زي سكو مطور يدربو تقرم تفزز اتي نوشتخا زتنع نمنفسكا زتبع زان تحبن نأمروخا يقزقو اتسفيح ترئيت أيرو نفاسو حمدو امنو قرصو طويواي ستهدمن زي تهدمن كاناله كمزلوو نابتي زنبرو كوينكا تحسب هيوت اب اسات حاوي كمي حليفو تبل كم بوتا مسواتن جگننتن جنبار نقفا وكاليت نايتي بزحن ابنتنيا تتقس مخنياتو ارترارستي بملئتا سلمتيا بعصمت سماعتي كل جزء نداغاغمو قال ادي صنعتيا بعبي اون نتي عملا وينتي باطيرانا بناقفا مسمايو حدا عبي ملختي زم حلالفي مالسنتي حدر سوات من تتعلاما زودو سواتنا حساب كنديكم نخبروم حساب كندي حضروم كنفصم تدالينا خمزلنا زحبر بعبي ادما ادي صنعت سلازخونت بوئي دما كل سب إيدي كتباهيلو سرح الله زنخو بالخل أبلعلتي كبور بوتاخ تحسب ترأيخا تقدد كمت حساسبا زبلتة زخبر واقاي حتت مقلت مللين نقرات باتي زهلو متن كبري سرع كاب بوتا نابوتا كاب سب نابسب زفلالة جنكا أب حدا معلب زبتصح نحبار مردعتا كبور نقر كبور واقا زحتت مخانيو إذا مستمقار ولا قوا بتمكرون نقحتن مسروعو زحزن تخونه رزين واقا رزين كبرن أورا درجان عم متحز سألاوي قدر لوو سلازخونه جنبار نقفا كم بوتا مسواتن جيجننتن حلفا لوو ني ارتراويان وانا مالسي كان ختمانا يا وراجا ساحلة قدم زعتي بوراجاتات مقيق وصل زنوبره كلنا وراجاتات كان إننا جزارسن كتماتات نيروا مالتي سلازي أبزي بستفعلاليو رأسات نبل كنتيباتات قال نبل ثم حضر زنبرت كبابيا مالتي حجي حانتي كابتن كتماتات نايتي أب إرترا زركب أو راجاتات مهانا نصورتي دعربايتات تليان نيروما كنتيباتات نيروما بخومنا تم حضرت قيد نيرا مالتي كلنا وراجاتات كلهم يفولطوا تاريخ زمصو مكففال سلازخونه كاون زي تغالاغلت يا مالتي كالسمتيو نويح كالسي دما كم كلنا نفضل شن جاتني سان حدا مستجمره ناقصله نويح المرير نغزو ناقده امو داتا اتي كينات ناي دباي كينات جميرو مالتي ناي دواي هارينكا تفيسكا كيد بب مركع مالتي خاب غزينا بغزي نحردا شوعه برت جميرنا فسان حدن محمد دريس عاوتلنا نزارب كناسي بب اوانو اتي وق انصار مغزاتي خمس عينت ملكه خينيرو مالتي تي سورا خانا معبله مسكده نعوق عقبو زخل عبيتي قوتاتن اخراناتن رواتاتن وحيزن يزامنوا لهم استراتيجيه سيميناو كفال ناي نافاي مالتي كومو ابسف على الاوان تناي دواي زنبره وق تاريخو حارا مالت حارا مريت موصع كجمرالو تبعيل مالتي استراتيجي حاران مريتن سبن بقرب حارا موصع زبل اندينيرو انا مجمرتا كتما حجي اب كبابا خطاتمو حراق توصل توسنت تحريتك نقفا نيرا مالتي نقفا حجي سلمتاي تحريا كاب استراتيجيكاوي
ጽቡቕ ኣቃምጣ ዘለዎ መሬት ናይ ሰሜን ኤርትራ ስለ ትርከብ ንናይ መጻኢ ዕድል ናይ ተቓልሱን ወሳኒ ክትከውን ትኽእል እያ ዝብል ግምት ስለ ዝነበረ ብኻልእ ኣዘራርባ ኸኣንን ኣብቲ ዳሕራይ መጽእ ታሪክ ክትንከፍ ትኽእል ናይ መወዳእታ ከተማ ኤርትራ ናብ ሰሜን ኤርትራን ሱዳን ከብል ከሎ ንምብራቕ ሱዳን ከዓ ናቕፋ ትኸውን ማለት እዩ ንውሽጢ ትጥምቶ ቦታውን ካልእ ትርኢት የጽንሓልካ ኣብዛ ብዝተፈላለየ ናይ ህይወት ጉዕዞ እትኸይድ ዓለምን በበይኑ መልክዕ ናይ ኣነባብራ እትውንንን ፕላኔት ጽባቐን መልክዕን ሚዛንን ክብርን ሕብረተሰባት ብቁጠባዊ ባህላውን ማሕበራውን ንቕሓት ከም ዝድርኽ ይእመን ጥቕልል ብዝበለ መልክዕ እቲ ዝበለጸ ስልማት እቲ ዝዓዘዘ ዋጋ ይውንን እቲ ካብ ታዕሊም ናብ ቦታ መስዋዕቲ ዝወፍር ጅግና እምበኣር ኩሉ ውልቃዊ ድሌታቱ ተመክርኡን እንታይነቱን ይሰዊኡ እምነቱ ኤርትራ ሃይማኖቱ ሃገርን በዚ መትከል ስልማት ሃገር ክኸውን በጃ ክሓልፍ ድልው ዝኸውን ኣብ ዓለም ዝለዓለን ዝኸበረን ህዝቢ እዩ ዕድሉ ባዕል ንምውሳን ድማ ክቡር መሰል ኣለዎ መሬትን ሕብረተሰብን ኤርትራ ዝበለጸ ስልማትን ግርማን እዩ ዝውንን እቲ ስልማት እቲ ከም ርስቲ ኣብ ነፍሲ ወከፍ ቦታ ይርከብ ከቢድካ እዩ ኩሉ ቅርጸ ምድሪ ባሕሪ ኤርትራ ብዕጽምትን ደምን ኤርትራውያን ሰማዕታት እዩ ዝንደቕ ነፍሲ ወከፍ ሱግሚ ዘይሃስስ ቀለም ደም ኣለዋ ኣሰር ኣብ ዘየትርፍ ለማጽ ይኹን ኰርኳሕ ጎቦ ንቑፅን ዛራይ ርባ ስንጭሮም ሜዳን ዕጽምቲ ጀጋኑ ዘይተቐብሮ ስድሪ መሬት ኣይርከብን ልዕሊ ኹሉ ግን እታ ትእምርተ ጽንዓት ሕላገት ብጅዋት ዝኾነት ከተማ ናቕፋ ብዓይነት ይኹን ብዝሒ ፍልይ ትብል ብኹሉ መለክዕታትን ተመክሮታትን ናቕፋ ክልተ ናይ ጽንዓት ግዜ ኣሕሊፋ ክልቲኡ ድማ ኣዝዩ ከቢድን ፈታንን ነይሩ እቲ ቀዳማይ ናሕርናታ ዝተገብረ እዩ ካብ 76 ክሳብ 77 ወርሒ 3 ዕለት 23 ዝጸንሐ መስርሕ እዩ እዚ ከቢድ እዩ ነይሩ እቲ ቀዳማይ ስለ ዝሓለፈ ካብኡ ዝኸበደን ዝገፍሐን ዝነውሐን ስለ ዝመፀን ዘይኮይኑ በቲ ዓቕሚ ሽዑ ናይ ህዝባዊ ሓይልታት ክጅምርዎ ከለዎ ኣብዚ ዝነበረ በጠሎኒታት ከቢድ እዋን እየን ኣሕሊፈን መሪር እዋን እየን ኣሕሊፈን ምክንያቱ ክልተ በዚ ምስ ጸላኢ በዚ ድማ ምስ ባህሪ ተጻቢእወን ነይሩ ምስ ክልቲኡ ተዋጊአን ድማ እየን ተዓዊተን እቲ ኩናት ነዊሕ ነይሩ እቲ ከባባ ነዊሕ ነይሩ ልዕሊ 6 ወርሒ ዝወሰደ ከባባ እዩ ነይሩ ፍጹም ንምድምሳስ ጸላኢን እዩ ነይሩ ኣብዚ ሰራዊት ህዝባዊ ሰራዊት ንምስቲ ጸላኢ ዝገብሮ ዝነበረ ውግእ ዘይኮነስ ንጥሜት ንዕርቃን ንቁሪ ንባህሪ ተጻዊሩ ኣካይድዎ እዚ ዝነበረ ወራራት እዚኣ ብዓቅሞም በቅልጽሞም ዝኸዱ በከብዶም በልቦም ዝኸዱ ነፃ ኣነስ በዛይ ዓለትን ሃይማኖትን በዛይ ፍልሊ ቀበሌታትን በዛይ ዝኾነ ነገር ሻዕብያ ምስተወለደት ኩል ሓደ ኮይኖም ተሓቂፎም ሓንቲ ጭቃ ኮይኖም ሓንቲ ተኣሲሮም ሓንቲ ስራሕ ጓል ኣንስተይቲ ወዲ ተባዕታይ ተየለስ ጽቡቕ ይሰርሑ ዘሎ ዝነበሩ ሓላፍነቶም ኩሉ ተጋዳላይ ሓላፍነት ናይ ኤርትራ ባዕሉ ተሰኪመያ ይብል ነይሩ ይሰርሕ ነይሩ ማለት እዩ መርር ዝኾነ ኩናት እቲ ዝኸፍአ ዝዛሕልን ዝቆርን ምስቲ ዝነበረ ኣብቲ ገድላዊ መዳይ እቲ ሕማቅ ኩነታት ደብዳባትን ዝነበረሉ ብጣዕሚ ኣዝዩ ክሳይ ነይሩ ግን ኣብቲ እዋን እቲ ንዓና ምቁር እዩ ነይሩ ክብለካ ይኽእል ማለት እዩ ዋላ ይኽፋእ ዋላ ይምረር ዋላ እቲ ዝተኸፈለ ተኸፊሉ መስዋዕቲ ሕጉሳት ኮይና ኢና ንኣትዎ ነርና ነቲ ዝተዋህበና ክሳይ ማለት እዩ
ናቕፋ ልቢ ኤርትራውያን መጽሓፍ ልቢ ሃገርያ ነቲ ኣዝዩ ርሑቕ ናይ ታሪኽ ፍጻሜታት ገዲፍካ ናብ ምሕራር ከተማታት ኣጽቢብካ ከም ሓደ ምዕራፍ እንተ ደኣ ጀሚርካዮ እቲ ዕምቆትን ጥልቀትን ይሰፍሓካ ዓቕሚ ህዝባዊ ግንባር ካብ ሓይሊ ናብ ቦጦሎኒ ካብ ቦጦሎኒ ናብ በራጊድ ኣብ ዝዓበየሉ ስነ ጥበብ ኩናት እውን ብኡ መጠን ክዓቢ ተራእዩ እቲ ናይ ደባይ ስነ ጥበብ ኩናት ናብ ተንቀሳቓሲ ስልቲ ኩናት ማዕቢሉ ከተማታት ሓራ ናይ ምግባር ተበግሶ ብቀዋሚ ድፋዕ ክኸውን ተወሲኑ ኣብ ከምዚ ሓሳብ ናቕፋ ብቐዳምነት ተጠሚታ ናቕፋ ከም ቦታን ኣቃውማኣን ዝተፈልየት ስለ ዝኾነ ግንባር ለውጥ ክገብር ግድነት ማለት ለውጥ ክገብር እንተ ደኣ ኮይኑ ከዓ ነቲ ጉዕዞ ቃልሲ ክኽብብ ኣለዎ ማለት እዩ ኣኽቢቡ ከዓ ነቲ ናይቲ ግዜት ዝነበረ ዓይነት ብረትካ ኣፅዋርካ እቲ ናይ ሰብ ጽንዓትን ሓይልን ርዩ እቲ ቦታ ተኸቢቡ ብድፍዓት ምብራቕ ደቡብ ሸነኽ ዚጂ ኣፖሎ ዘሎ ዝኣመሰሉ ማዓስከራት ነይርዎ ጸላይ ማለት እዩ እጂ ብኩሉ እቲ ብሸነኽ ምዕራባዊ ሰሜናዊ ምዕራብ ናይታ ከተማት ውግእ ጅምር ዘይሩ እናቐጸለ ምስካደ ድሓር በብቑሩብ ኣህታት እናተደረበኦ ተኸቢቡ ምድርን ሰማይን እንተተላገበ ከም ዓይን መርፍእ ኩሉን ተጸበበ እቲ ኣብ ቀዳማይ ገጽ ሓርነት ናቕፋ ዝነበረ ኣወዳድባ ንኽትሓስብን ክትሕበንን ጥራይ እዩ ዝድርኽ ነቲ ኣብ ናቕፋ ዓስኪሩ ዝነበረ ሰራዊት ጸላኢ ንምድምሳስ ህዝባዊ ግንባር ኣሃዱታቱ ናብ ከባቢ ናቕፋ ኣኽቢበን ቦጦሎኒ 607 ቦጦሎኒ 500 ናይ ከቢድ ብረትን ኣብ ከባቢ ናቕፋ ንጥፈታተን ፈሊመን ቦጦሎኒ 301 እውን ተደሪባተን ፈላሚ ፈተነ መጥቃዕቲ ተበጊሱ እንተኾነ ጸላኢ ማዕልያ ዘይብሎም ሰራዊትን ብደገፍ ሄሊኮፕተርን ክከላኸል ፈቲኑ ነቲ ሓይሊ ንምጉልባት ቦጦሎኒ ሓደ ካብ ከበሳ ነተን ኣብ ናቕፋ ዘጥቃዓ ኣሃዱታት ደገፈተን እቲ መጥቃዕቲ ደው ኣይበለን ጸረ መጥቃዕቲ ጸላእ እውን ኣይቋረጸን ጸረ መጥቃዕቲ ጸላእ ግን ኣይሰለጠን ብዝሓሰቦ ኣይከደን እቲ ኣብ ዓንሰባ ከካይዶ ዘበገሶ ወፍሪ ኣይቀንዖን ነዚ ዝተገንዘበ መሪሕነት ህዝባዊ ግንባር ነተን ኣብ ከባቢ ናቕፋ ዝዓረዳ ሓይልታት ህዝባዊ ግንባር በታ ካብ ከበሳ ዝወረደት ቦጦሎኒ 3 ወሲኹ ድሕሪ ናይ 6 ወርሒ ጽዑቕ ከበባን መጽናዕቲ ንመጥቃዕቲ ተዳሉ ኮይኑ መጥቃዕቲ ብቦታ መስዋእቲ እቲ ጸላኢ ጽቡቕ ቦታ ስለ ዝነበሮ ምርጫውን ስለ ዘይነበሮ ተኸቢቡ ከዓ ስለ ዝነበረ ንሕና ከዓ ክድምሰስ ስለ ንደልዮ ከም ጸላኢ መጠን እቲ ውግእ ቀጺሉ ማለት እዩ እቲ ምርብራብ ቀጺሉ ብዙሕ ፈንጅታት ነይሩ ብዙሕ ምስቲ ግዜት ማለት እዩ ብዙ ናይ በብእዋኑ በተን 7 ብረት ጀሚረን ድመጽእ ጉዕዞ መስርሕ ውግእ ኢልና ዘይኮንና ንዛረበሉስ ናይቲ እዋን ዝነበረ እንታይ ዓይነት ብረት ነይሩና ጸላኢ እንታይ ዓይነት ብረት ነይርዎ ሱኻማና የሓይሽ ማስ ነይርዎ ኢንፎርቲን ነይርዎ ማቅድስት ነይርዎ ብሬናቱን ነይርዎ ማለት እዩ ሓደ እውን ንእሽቶ ሞርታራት ነይርዎ እቲ ከባቢኡ ብምልኡ ነተክቱ እዩ ተዘሪኡ ብሓዊ ዝብሳዕ ዘይመስል ብኣኻይሽ ሑፃ ዝደልደለ ድፋዕ ጸላኢ ጥሒሶሞ ጀጋኑ እቲ ካልእ ዘገርሙን ዝተመርጸ ናይ 0 ሰዓት ውግእ እዩ መጥቃዕቲ ናቕፋ ብናይ ለይቲ ዘይኮነ ብናይ ቀትሪ ውግእ ጀሚሩ ፀሓይ ረፋድ ከባቢ ሰዓት 10 ናይ ንግሆ ነፈርቲ ከም ቆቢዕ ርእሲ ኣብ ጸጉሪ ተጋዳላይ ተጸጊዐን እናዘንበያ ኣሎ ዝበሃል መሳርያ ብኹሉ ዙርያኡ እናዓለበ እቲ ተኽሲ ብደቡባዊ ማዓስከር ነቒሉ ናብ ሰሜን ብምቕጻል ነቲ ብምብራቕ ዝነበረ ሰራዊት ናብ ኣፍዓበት ገጹ ጸራሪግዎ ናቕፋ ብመስዋዕትን ጀግንነትን ብ23 መጋቢት 1977 ሓራ ኾይና ፍልማዊት ከተማ እቲ ጎቦ ነዚ ሓቂ ነግረካ ፍልማዊት
تادئنا يمورال ناي تسفى بخر الزحل عباي نفا وينفا نايم بعد عوات فتيمو زي حالفا مرزم لملائن واجزلبو انفا ናይ ዕርቃንን ናይ ጥሜትን እዋን ዝነበረሉ እዋን እዩ ስለዚ ተቀዳማይ ዝነበረ መስርሕ ናይ ጽንዓት በዚ ተወዲኡ ከተማና ኣቕፋት ፍለይቲ ዝጋብራ ድማ እቲ ዕለት 23 ወርሒ 3 ሓንሳብ ሓራ ምስ ወፀት ዳግማይ ጸላኢ ክምላሳ ዘይከኣለ ከተማ እዩ ድሕሪ ምሕራር ከተማና ኣቕፋ ዓቕምን ዓይነትን እቲ ናብ መስዋእቲ ዝቀዳደም እቲ በጃ ብጻዩ ፈለማ ክስራዕ ዝጎይ ተጋዳላይ እውን ሰሲኑ እዩ ድሕሪ ምሕራር ናቕፋ ከተማ ኣፍ ዓበት ሓራ ክትከውን ግዜ በልዐትን እዚ ዓወታት እዚ ንጸላኢ ክልተ እግሩ ኣትኪሉ ደው ከብሎ ይከኣለን ውሑዳት ዝተገምገማ ገዲፍካ ዝበስሓ ከተማታት ኤርትራ ባና ሓርነት ክሪኣ ክኢለን ሓርነት ከተማታት بمسواتي جيغانو ترغاغيصو እቲ ታሪክ እውን ኣብዚ እዩ ዝዓሞ ብምትእትታው ሓንቲ ካብ ርእሲ ሓያላን ሃገራት ዝኾነት ሕብረት ሶቪየትን ኣጽዋራን በቲ ሓደ ሸነኽ ድሕሪ ናይ ኦጋዴን ውግእ ዘይተኣደነ ኣጽዋርን ካብ ማእከል ኢትዮጵያ ናብ መሬት ኤርትራ ብድምር ኣስታት 130,000 ሰራዊት ከዓ በቲ ካልእ ነቲ ኣብ ሜዳ ኤርትራ ዝነበረ ሚዛን ሓይሊ ክቕይሮ ናይ ግድን ኮይኑ እዚ ክኸውን እንከሎ መሪሕነት ህዝባዊ ግንባር ኣዝዩ ርሑቕ ብዝጥምት ኣዒንትን ኣመዛዛኒ ኣተሓሳስባታትን ብዘፈልፍል ኣእምሮ ወሲኑ ኣብ ሰይድሽ ነርካ ኣብ ሰሓርቲ ነርካ ኣብ ዓዲ ያዕቆብ ነርካሲ ነስመራ ኣኽቢብካ እንደገና ክኸውን ዘይተጸበኻዮ ነገር ካብ መጀመርታ ምጥላቕ ምጅማር ናይ ግርሆ ስርናይ እንተጀሚሩ ኣብ ግርሆ ስርናይ እቲ ውግእ ምስተኻየደ ምዝላቕ መጺ ማለት እዩ ምርጫ ስለዘየለ ብቁጠባ ብወታደራዊ ዓቕምታት ምስቲ ናይቲ ግዜውን ዋላ ፖለቲካ እንተበልካዮ ኩሉን ጻርና ስለዝነበረ ዓለም ምርጫ ከዓ ስለዝተሳእነ ስትራቴጂካዊ ምዝላቕ ንኽግበር ጉቡእ ተወሲኑ በቲ ኣብቲ እዋን ዝነበረ መሪሕነት ኣኼባ ተገይሩ ብጉቡእ ተወሲኑ ንዕኡ መጎዝጎዝ ዝኸውን መጽሔት መሪሕ ዝበሃል እውን ወፂኡ ማለት እዩ ሕጂታት ስትራቴጂካዊ ምዝላቕ ብጉቡእ እያ ተወሲና ምክንያቱ ኣብኡ ኮፍ ኢልና ክንጠፍእ ስለዘይኮና ኣብቲ ዝጥዕም ቦታ መጺእና ነቲ ጉዕዞ ቃልስና ኣካይድና እንደገና ከዓ ንጸላይ ኣትኪምና ናጽነት ናይ ኤርትራ ክነምጽእ ዝብል እዚ ስትራቴጂያዊ ማለት እዩ ኣብዚ እቲ ሕመረቱ ማለት እዩ ስለዚ ኩሉ ሰብ ተረዲእዎ እንድዩ ኩሉ ሰብ ከዓ ኣዝዲቑ ናብቲ ዝተሓርየ ቦታ ከይሓይሽ ዝተባህለ ምስቃማሙጡ ጥዑም ንጸላይ ክትሃርሞ ምቹእነት እናሃረምካያ ምስ መጻኻ ከዓ መዕረፍ ናይ መወዳእታ ስትራቴጂካዊ ቦታ ዝተወሰነልካ ኮፍ ኢልካ ዝመጸ ይምጻእ ቀዋሚ ዕርዲ ምምስራት ማለት እዩ ቀዋሚ ዕርዲ መስሪትካ ከዓ ምርብራብ ማለት እዩ እዚአን ቀዋሚ ዕርዲ ጅብ ብዛዕባ ግንባር ናቕፋ ንዛረብ ኣለና እምበር ምስኡ ተኣሳሲሩ ዝኸይድካ ግንባር ሰሜናዊ ምብራቕ ሳሕል ኣሎ ማለት እዩ እዚ ኣብ ኩሉ ግንባራት ምርብራብ እናተኻየደ እቲ ውግእ ክቕጽል ክኢሉ ሕጂ ብገለ ኣጋጣሚ ብዚ ግንባር ስለ ዝንርከብ ብዛዕባ እዚ ግንባር ዝንዛረብ ንብሉ ንኸውን እቲ ኩነታት ግጭዕኡ ብጎላጉል ዝመጽእ ሓይልታት ግብረ ኃይላት ነይሩ ብዝመጽእ ግብረ ኃይላት ነይሩ ክልቲኣቶም ተደማሚሮም ድማ ናብተን ክንበጽሕን ዝሓሰብና ስትራቴጂካዊ ቦታ እናተዋጋእና በፂሕና ማለት እዩ ብኸምዚ ከዓ ንምስራት ግንባር ናቕፋ ይኹን ግንባር ሰሜናዊ ሳሕል ካብ ተርባጽን ልዑል ህንጡይነትን ማሕዲጉ ብርግጽ ኣብቲ እዋን እቲ
ዝተቃልሐ ሓይሊ ሓሳባት እናኽደግሞ እዩ ዝሕስበካ ቃል ብቃሉ ኣብቲ ወተሃደራዊ ግጥማት ዝግበረሉ ግዜ እቲ ሓደ ክደፍእ እቲ ሓደ ንድሕሪት ክኸይድ ይኽእል ይኸውን ኣብ መወዳእታ ግን ሓፂር ናይ ምርብራብ ግዜ ምስ ሓለፈ እቲ ኩነታት ንረብሓ ሰውራ ኤርትራ ከም ዝቕየር ኣይጠራጠርን ብዝብል ሓያልን ዘይንቕነቕን መትከላዊ እምነት ኣቃሊሑ እዚ ዘይሰዓር ሓይሊ ፈጢሩ ኣብ መንፈስን ኣእምሮን እቲ መስዋእቲ ድሉው ዝኾነ ጅግና ሰሪጹ ብኡ ኸዓ ተመሪሑ እናተኸላኸለ እናደኸመ እናተዋግአ እናሰንከለ እናተሰውአ ናብቲ እሙን ዕርዲ ግንባር ናቕፋ በፂሑ ታሪኽ ግንባር ናቕፋ እቲ ዝበዝሐ ክፋሉ ካብዚ እዩ ዝጅምር ብዛዕባ ድፋዕ ክንዛረብ እንተደኣ ኮይና ነቲ ሽዑኡ ዝነበረ ስራሕ ክንትንክፎ ወይ ክንፈታትኖ እንተዘይኮይኑሲ ሓደ ሙሉእ ነገር ኢልና ክንገልጾ ኣይከኣልኒ ማለት እዩ ምክንያቱ ሽዑኡ ናብኡ ተመሊስካ ክትሓስብ እንተደኣ ኮንካ እቲ ተጋዳላይ ኩሉ ግዜ ምስ ግዜ እውን ዝቀለለ ምስ ግዜ ዝቀለለ ናይ ግድነት ውግእ ኣብቲ መጀመርታ ክጅመር ከሎ ናብዚ ዝባነውቲ ተጀሚሩ ነናእሽቱ ጌርካ ምትኳስ እዩ ኩነታት እናበርትዐ ምስ ከደ ግን ምዕረድ ክትገብር ግንድነት ቋሚ ዝኾነ ድፋዕ ክትገብር ግዜ የለን ቀትሩን ክሰርሕ ኣይትኽእልንኻን ቁሩብ ናይ ተኽሲ ምቁራፅ ክመፅእ ከሎ ነተን ክፈሓራ ዝኽእላ እናፈሓርካ ኢኻ ትኸይድ ማለት እዩ መሳርሒ ሞ እንታይ ነይሩ ክትብለኻ ሳንጃ ነይሩ ካብቲ ናይ ብረት ሲክ ነይሩ ዋላ ዕንጨይቲ ፀሪብካ እውን ነቲ ሓደሽ ክብለልካ ዝኽእል ቦታታት ሓደሽ እናበልካ ክትሰርሖ ትኽእል ማለት እዩ ብኢትካ እውን ምፍሓር ነይሩ እኳ ብኢትካ ፍሒርካሲ ሓመድ እውን ብኢትካ ምውፃእ ነይሩ ማለት እዩ ነዚ ኩሉ ኣገባብ እዚ ግን ሓደ ክውስኖ ዝኽእል ነገር ድሌት ናይ ሰብ ድሌት ናይ ሰብ ምስ ድሌት ናይ ሰብ ተኣሳሲሩ ዝመፅኻ ብዓብዩ እምነት እዩ ማለት እዩ ተኣምን ክትክእል ኣለካ ሃገር ከም ዘለካ ናፅነት ከም ዘለካ ግንባር ከም ዘለካ ሲ ክትኣምን ክትክእል ኣለካ ነዚ እንድሕር ኣሚንካ ዝኾነ ነገር ክኽልክለካ ኣይክእልኒ ማለት እዩ ነቲ በብእዋኑ ዘጓንፈካ ስራሓት ድማ ነቲ ውግእ ጥራይ ዘይኮነስ ነቲ ዝኸበደ ድፍዓት ክትሰርሖም ክትነጥቆን ምስ ሞርታራትን ምስ ኣፅቋራትን እናተቐዳደምካ መስዋእቲ እናኸፈልካ ክትሰርሖ ካልኣይ ድሕሪ ምዝላቕ ዝመፀ መስርሕ እዩ እዚ ናይ 10 ዓመታት ኣብዚ ግንባር እዚ ዝተኻየደ ከቢድ ምርብራብ ስለ ዝኾነ እዚ ዝያዳ ቶም ዝወዓልዎ ነዚ ታሪክ እዚ ክገልፁ ዝኽእሉ ብሰፊሑ ከብርህዎ ስለ ዝኽእሉ እቲ መሬት እውን ባዕሉ ክዛረብ ስለ ዝኽእል ክሳብ ክንደይ ፃዕሪ ሓሊፍዎ ክሳብ ክንደይ ጅግንነት ተፈፂምዎ ክዛረብ ይኽእል እዩ ተጋዳላይሲ ንዝኾነ ነገርሲ ቁርብ እዩ ነይሩ ንፅባሕ ዝብሎ የለ ወይ ዝውንና ህይወት የለ ተረዲእኻ እንደለኻ ወይ ዝውንኖ ካልእ ነገራት የለ ብዘይካ በየናይ መንገዲ ንፀላኢ ሓምሽሽካ ኣብቲ ዝደለኻዮ ትዕወት ጥራይ እቲ ሕልምታቱ ነይሩ ምክንያቱ ንመስዋእትሲ ከምዛ ፍረ ክርቢት እዩ ዝርአ ነይሩ ኣይ ዓጅቦን እዩ ነይሩ ማለት ተጋደልቲሲ ኣነ ከምዚ ኢለ ክገልፆም ኣዝዩ ይኸብደኒ ንዓይ ክብለካ ክእል እያ ተቆራፅነት ናይ ተጋዳላይ ተቆራፅነት ናይ ተዝብና ዝነበረ እዚ ህዝቢ እዚ ከዓ ማዕረስ ተጋዳላይ ኮይኑ ብጎመኑን ብኣድጉን ተቃሊሱ ምድርን ሰማይን እንተተላገበ ከም ዓይን መርፍእ ኩሉን ተፀበበ ኣዱ ተብሎ ሓፅር ፈንጢስካ ናይ ኩል መፍትሕ ናብ ኢድካ ጨቢጥካ ተጋዳላይ ዝብሎ ኻስታዩ ፍጥረትካይ የማናይን ፀጋማይን ግንባር ናቕፋ ጥምት እንተቢልካዮ ባዕሉ ዝዛረብ እምባ ይኾነካ እቲ ዝተኣሳሰረ ኮረባብትን ዘስፋሕፍሕ ኩጀታትን ነቲ ዘይዕገዝ ዝመስል ዝነበረ ጋሻ ውሕጅ ካብ ቦታ ናብ ቦታ ናህሩ እናጉደለን እናዳኸመን ሓንሳብን ሓዋሩን ቀይሕ መብራህቲ ወሊዑ ዶ ኣቢልዎ ብቐይሕ ደም ሰራዊት ኢትዮጵያ ካብ ኣሰር ኣይተረፈን ነቲ ብግርሁ ስርናይ ዝጀመሮ ወራራት ኣይዕረፎን እቲ ውግእ ትንፋስ ዝህብ ኣይነበረን እቲ ሓያል እምነት ተጋዳላይ ግን ኣብቲ እሙን ዕርዲ ኣብ ናይ ዓጽምን ደምን ኪዳን ኣትዩ ብረሃፁ ደሙ ክዕቅብ ካብ ዓንተብኡ ዝሰርሓሉ ኣተሓሳስባ
بزعبين زحيلن عقمو برهاتنا دمنا نعقب بزبل حساب نتررتي قوبوتات نقفا كم رقيق على باق قدو نأخاوح كم عنشيتي كفل صوم بوحدنا وتسرح جنكا بحيال بهل سرح زي عرف ناي بومباتات دارباتات بومبا زي صحي زناب اسات اب زنبرون كم زنبرون انا تدبدبه كحجم نتيب صعقي دبداب تانكتات تقول بيبو زورو سراويت كصدفو دفعاتو خصنع زخلو اتي بقلبت سب تسريحو الكاخت امنو زصقم عيو عمود جنبار دفعات نقفايو دمنا نعقب زي نصور نجر مجمرتاسي كم كتامنا دي تقدم كم زي قبل على مريت كونكا اني غيركا تاخذ تصنحمو مسواتات ويقال يقاطمكا جن تخناله وي تدفع دبديف كان دحردا غيركاسي اندحردا بالعلي مورتار وديقا وي تيت وديقو وي متاقوسيتات انفتاتنا غير كان يمان سقام دحردا بيلكا كدحن لك سرحو سرح سلازنبره اتي زقعت كايو زدخم كاسي كبيد رحت مالتي نيوتكا ادحين له مالتي كهيوت لو متدحن صباح تواقع دحر صباح تدحن دحر يقع تواقع كم زنا بلتكا ام مسوات تبصح مالتي سلازي اتا شعنا يمجمرتا دفاع زي بالله اوان دحر داتا هيوت نا تواقع خلخا تسوا مالتي انت سريح كاغن تدحن تقصلك سلازي اذا سلازخوني رهاتنا دمنا دبل ازي نزي مسرت غيري مالتي بمرح ود بزباو غمبار تمريحو حزب ارترا كاب كله بهيرات تبعتاي انستاي نشتون عبن قطرن كتمان كبيد مسوات كفيلو من حد علامه تقاليسو اب حد علامه وديقو اب حد غدغادون ايت ابزي حجين تداريخا في عسكرين كوصو خلو حمشتي شدشتي سواء زلو عسكرين زتحواوس عينت عسكرين يخطري اذا نتشعو زنبر حدنا ناي سراوي نتصنعت ناي حزب ارتران ناي مرح ودبون زنبر بعبيو سيتي توم سبات ابو زوعلون نايتي تاريخ حجه ترخيبو زلون بزا كبرت علت وسو كله امريكاسي عبي مجلس كون خيلي بكل ارشت تتعلت دي بكل الا نقفه دي بكل حوالينا دفنت على الشباب لبعد حد دي بس ثبتوا العموتات اللي حنا كموتوا تتمثل لنا اللي يقلمي قل الا امعل الله لان سر تم دي بس بدافنوا حنا يوم ما عجم اللي عجم الاكانو بعطح وعجم الابقبيو سبرا ولا دم الابقبيو قيسه حنا يوم اللام الله فرحة مستهلينا أقلمي لشهادة لأكانون من طاولة كل دبر لتحمل على كل دبر وحيدنا سوم على يوم أكانومكم شهيد كل حد أتأمروا إلا من يوم ود ذات من وقت أمرين نحن دي بالله كان اتو علوغن ازيو بزحيو قح مسبله ابت مسيلون تمساسيلون زاتو سراويت بعدك حلنا يواغا جنبار نقفا بيمانو بلو بصقامو اما اكل زيت افع حويز تدكونه كتما يتمثل نفس وكفت بوتا مسواتي زخونه صدر مريت نتوعلون حدرون طمطمن قطمن عوده وقز وكل كوين ترخبو كابل علن تحتي تستأمنلو حيالنا إنبا سراويت كفلة طور 18 مس أبر سيز دربونا يتدربتي أهادو تات تتمت بتخالي شنخ دما زنار امنز عاتقه أما أكلت زي عرف قاتلو زدمق تقادا لا يتركب أبزي حكلتنا نقر بنعي زرداني أبزي امنة المسوات بنعي زرداني حجي إذا قبل كلخو زتطوريو بحلتات አለው ستوري بحلتات አለው حدنت አለው ቆራጽነት አለው እምነት አለው ተወፋይነት አለው كل ነገር ማለት ንብጻይ ካም حጋዝ አለው ካባነ خسوا ካብጻይ ድስዋ አነ ክስዋ
كابز عبد نجار انتاي مبالك حدث بصايو نسخات انا حنا خسواي اتحلالاي اتحقاقات كل نجار الله زبال كبرتات نيرو تقادلت مالتي اذا كبرتات زي اوشتي تجنبار تحاقيفو زخيت كبرتات اذا كبرتات زخ سريحو اتامر سريحو مالتي امود اتخات تزرع على شاف طرزو مس بصحه لناصنت ኤርትራ ከምጽሲ ዝኾነ ይኹን ሓይሊ ይምጻ ካብ ዓለም ይምጻ ካብ ዝኾነ ይምጻ ካዕኩቶ ይካል ብተኣምር ካዕኩቶ ይካል ምክንያቱ ተኽብርታት አለ ብሙላቶም ዘን ክብርታት እዚኣቶም ኣብ ምንታይም ዘን ክብርታት እዚኣቶም ተጠርዮም ኣብ ኣንደርግራውንድ ተጠርዮም ኣብቲ ውግእ ትገብረሉ ሰዓት ተጠርዮም ኣብቲ ነንሕትካ ኣብ ሓንቲ ራሕባ ትበልዓሉ ትምገበላ ተጠርዮም ኣብ ሓደ ኮፍ ኢልካ ትመሃረሉ ፖለቲካውን ወተሃደራውን ትምህርትታት ተጠርዮም ማለት እዩ ካብ ሩባ ጀሪካናት ተሰኪምካ ንጎቦታትን ናብ ድፋዕን ክትኸድ ከለዉ እናተባራሪኻ ክትከይድ ተጠርዮም ማለት እዩ ኣብ መወዳእታ ካብታ ውግእ ክትበፅሕ ከለኻ እስኻ ትረፍ እሞ ኣነ ክስዋዕ ከዓ እዚ ከዓ ተጠርዩ ማለት እዩ ሕጂ መወዳእታ እንታይ ድርዳእካ ምስለካ እምነት ኣለካ ምሽ እምነት እንድሕር ኣለካ እቲ እምነትካ كسام أشي صغير زون كبرتات زياتهم ألو ديسبلين ألو كلهم ألو زون كبرتات زياتهم حسكام كتكيت نكلها مسؤول خا أمنت كلك مالك كل خا بحبارك أمنت لك أمنتنا جمبار لك أمنتنا هزبي إرترا لك أمنتنا إرترا لك أمنتنا يمرحنت كلك ها أمنتنا يمرحنت كا نحردا عماء كيلو نأمنك تخيل هاللقا أمود أثاثا أمنتتي أمتى جت أحترم مالك مسوات مستسواءها وديها مالك اليوم سواتنا ني لومي اب بوتهم عرفهم زلنا اتمسኦም ዝጸንሐን ርእሱ ቅርሲ ሓደ መልእኽቲ ከም መሓላለፍ ይኽእል እዩ ሽዑ ዝኽደንዎ ዝነበረ ክዳውንቲ ሽዑ ዝውንንዎ ዝነበሩ ነገራት ጨፌታ ቃዕቃዕታ ፈትሉ ክፉፍ እቲ ሰኣንታት ንርእሱ ሰኣን ክትብሎ ዘጸግም بكل ملكعات تلاقاقبه تكوناتات شعو زنبره نتي عسكريين كانوا وتخلنا نقرا مقدناون نشعو كوناتات زقلت قرسون مقلصنا يتغادلتون ترخيبالو بچبوط الصبعلو كغلصو يخيل نتي فصاميታት كل جزء نداغاغمو قال أدي صنعتيا بعبيئون نتي عملة وينتي باطيرانا بنقفا مسمايو حدا عبي ملأختي زم حلال فيه مالس نتي حدر سوءات من انت علامة زودو سوءاتنا حساب كنديكم نخبروم حساب كندي حضروم كنفصم تدالينا خمزلنا زحبر بعبي دما أدي صنعت سلازخونات بوئي دما كل سب إيدي كتباهيلو سرح الله زنه بالخل قبل علتي كبر بوتاخ تحسب ترأيها تقدد كمت حساسبا زبلصه زخبره واقعي حتت مجلس مللين نجرات بتي زهلو متن كبري سرع كابوتا نابوتا كابسب نابسب زفلاله جنكا
ኣብ ሓደ መዕለቢ ዝበጽሕ ናይ ሓባር መረዳእታ ክቡር ነገር ክቡር ዋጋ ዝሓትት ምዃኑ እዩ። እዚ ምስቲ ምቓር ዋላ እኳ ብተመክሮን ንቕሓትን መስርዑ ዝሕዝ እንተኾነ ረዚን ዋጋ ረዚን ክብርን ኣውራ ደረጃን ኣብ ምትሓዝ ጸላዊ ግደ ኣለዎ። ስለ ዝኾነ ግንባር ናቕፋ ከም ቦታ መስዋዕትን ጅግንነትን ሓለፋ ኣለዎ ንኤርትራውያን። ዋና ማለት ቀንዲ ከተማ ናይ ኣውራጃ ሳሕል እያ። ቀደም ግዛእቲ ብኣውራጃታት መቂጎ ስለ ዝነበረ ኩለን ኣውራጃታት ከዓ ናይ ገዛእ ርእሰን ከተማታት ነይርዋ ማለት እዩ። ስለዚ ኣብዚ ብዝተፈላለዩ ርእስታት ንብል ከንቲባታት ገለ ንብል ትመሓደር ዝነበረት ከባቢያ ማለት እዩ። ሕጂ ሓንቲ ካብተን ከተማታት ናይቲ ኣብ ኤርትራ ዝርከብ ኣውራጃታት ምዃና ንጹር እቲ ድሕረ ባይታ ጥልያን ነይሮማ ከንቲባታት ነይሮማ ብኸምኡ እናተመሓደረት ከዓ ትኸይድ ነይራ ማለት እዩ። ኩለን ኣውራጃታት ኩልኩም ዝፈልጦ ታሪክ ዘምፀው ምክፍፋል ስለ ዝኾነ ካብኡ እውን ዘይተጋላገለት እያ ማለት እዩ። ቃልሲ መፅኡ ነዊሕ ቃልሲ እዩ። ቃልሲ ድማ ከምቲ ኩላህና ንፈልጦ 1961 ዝተጀመረ እናቐፀለ ነዊሕን መሪርን ጉዕዞ እናኸደ ኣብ መወዳእታ እቲ ኩናት ናይ ደባይ ኩናት ጀሚሩ ማለት እዩ። ናይ ደባይ ሃሪምካ ተኪስካ ክትከይድ በብመልክዑ ማለት እዩ። ካብ ግዜ ናብ ግዜ ንድሕር ዳ 7 ብረት ጀሚረን ኣብ 61 ሓመድ ድሬሳ ዓወት ኢልና ንዛረብ ኮይንናሲ በብእዋኑ እቲ ውግእ ኣንጻር መግዛእቲ ብከምዚ ዓይነት መልክዕ ከይድ ነይሩ ማለት እዩ። እቲ ሰውራ ከዓ እናማዕበለ ምስ ከደ ንዑ ክዕቕቦ ዝኽእል ዓበይቲ ጎቦታትን ኣኽራናትን ሩባታትን ወሓይዝን ኢሉ ዝኣመነሉ ከም ስትራቴጂ ከዓ ሰሜናዊ ክፋል ናይ ናቕፋ እዩ ማለት እዩ። ከምኡ ኣብ ዝተፈላለየ እዋን እቲ ናይ ደባይ ዝነበረ ውግእ ተሪፉ ሓራ ማለት ሓራ መሬት ምውፃእ ክጅመር ኣለዎ ተባሂሉ ማለት እዩ። ስትራቴጂ ሕጂ ሓራን መሬትን ሰብን በብቁሩብ ሓራ ምውፃእ ዝብል እንዲ ነይሩ እታ ናይ መጀመርታ ከተማ ሕጂ ዓሚቕ ታሪኽ ኣለዎ ዝመሬት ብርግጽ ክትሓስቦ ረዚን ክሰምዖ ጥዑይ ከበሮ እዝንኻ ኣይኽእሎን የደንጹ ጥራይ ኩሉ ነገር ኣብ ናቕፋ ከቢድ ሕቡእን ዘይሃስስን መገድሎ ኣሰር ጅግና ኣብ ልዕሊ እቲ ዝባን ወፂኻ ትሪኦ ቦታን ኣብ ውሽጢ ከርሲ ጸንሓካ ምስጢርን ተገንጺሉ ዘይውዳእ መጽሓፍ ተኣምራት እዩ ክትብል ትተብዕ ካብ ወሰን ናብ ወሰን ተደኣ ጠሚትካዮ ከም እንደገና ንናይ ምሕሳብ ኣእምሮኻ ዘይስከሞ ጾር ይድረቦ ትግረም ትፈዝዝ እቲ ንውሽጥኻ ዘጽንዕ ንመንፈስካ ዘትብዕ ዛንታ ሓበን ንእምሮኻ ይገዝኦ እቲ ሰፊሕ ትርኢት ኣየሩ ንፋሱ ሓመዱ እምኑ ቅርጹ ጥውይዋይ ዝተሃደመን ዘይተሃደመን ካናለ ከም ዘለዎ ናብቲ ዝነበሮ ኮይንካ ትሓስብ ህይወት ኣብ እሳተ ሓዊ ከመይ ሓሊፉ ትብል ከም ቦታ መስዋዕትን ጅግንነትን ግንባር ናቕፋ ወካሊት ናይቲ ብዙሕን ኣብነትን እያ ትጥቀስ ምኽንያቱ ኤርትራ ርስቲ ብምልእታ ስልምቲ እያ ብዕጽምቲ ሰማዕቲ ውን ኣብ ዓለም ዝለዓለን ዝኸበረን ህዝቢ እዩ ዕድሉ ባዕል ንምውሳን ድማ ክቡር መሰል ኣለዎ መሬትን ሕብረተሰብን ኤርትራ ዝበለጸ ስልማትን ግርማን እዩ ዝውነን እቲ ስልማት እቲ ከም ርስቲ ኣብ ነፍሲ ወከፍ ቦታ ይርከብ ከቢድካ እዩ ኩሉ ቅርጸ ምድሪ ባሕሪ ኤርትራ ብዕጽምትን ደምን ኤርትራውያን ሰማዕታት እዩ ዝንደቕ ነፍሲ ወከፍ ስጉሚ ዘይሃስስ ቀለም ደም ኣለዋ ኣሰር ኣብ ዘየትርፍ ለማጽ ይኹን ኰርኳሕ ጎቦ ንቑፅን ዛራይ ርባ ስንጭሮም ሜዳን
عصمتي جغانو زيت قبرو صدر مريت ايركبن لعل كل جن اتا تأمرت صنعات حلاقت بجوات زخونت كتما نقفا بعينت يكون بزحي فلي تبل بكل ملكعتاتن تمكروتاتن نقفا كلتنا يصنعت غزي حليفا كلتي دم ازي كبيدن فتانن نيرو تقدمين حرناتا زتجبري كاب 76 حساب 77 ورح 3 إلى 23 زصنح مسرحي إذا كبيدي نيرو تقدماي سلي زحلفه كابو زخبدن زغفحن زنوحن سلازي مصنت زي كوينو بتعقمي شعونا حزبا وحيلتات كجمرو خلو ابز زنبره بطلونيتات كبيد اوانين احليفن مرير اوانين احليفن مخنياتو كلته بزي مصلاي بزي دما مس بحري تصابي ونيرو مسكلتي تواغي اندما تعويتن اب كبابا خطاتمو حراق توص زتوسنت تحريتكا ناقفا نيرا مالتي ناقفا حجي سلمتاي تحريا تاب استراتيجيكاوي ጽቡቅ አቃምጣ ዘሎ መሬት ናይ ሰሜን ኤርትራ ስለ ትርከብ ንናይ መጻኢ ዕድል ናይ ተቃልሱን ወሳን ክትከውን ትኽእል ያ ዝብል ግምት ስለ ዝነበረ በኋላ ዘራርባ ኻንን ኣብቲ ዳሕራይ መጽእ ታሪክ ክትንከፍ ትኽእል ናይ መወዳእታ ከተማ ኤርትራ ናብ ሰሜን ኤርትራን ሱዳን ከብል ከሎ ንምብራቕ ሱዳን ከዓ ናቕፋ ትኸውን ማለት እዩ نوشتي تطمتو بوتاون كالئ ترئيت يصنحلكا ابزا بزتفلاليه نهيوت غعزو اتخيد عالمن ببينو ملكع نيان نبابرا اتوننن بلانيت صباقن ملكعن ميزانن كبرن حبرة سبات بقطباوي بهلاون محبراون نقحات كم زدرخ يأمان تقلل بزبالة ملكع اتي زبالة اسلمات اتي زعزز واقعي ونن اتي كاب تعليم نابوتا مسوات زوفر جيغنان بار كل ولقاو دليتاتو تمكرؤون انتاينتون يسويو امنتو إرترا هايمانوتو هاجرن بزمت كل سلمات هاجر كخون بجاخ حلف دلو زخو